ሰላም ትኾኑ። ዋው፣ ፈርሓን ኣለኹም። ሕራይ፣ ከምቲ ልሙድ ከዓ ሓበሻ ኤዱኬሽን መፂኩም ኣሎ ኣሕዋት። ሎማዓንቲ ከምቲ ኣብ ርእስትና ትሪእዎ ዘለኹም ብሕብረተሰብና ከም ልምዲ እንታይ እዩ ዝበሃል ዝመሲልኩም? ኦኬ፣ ተምሃር ተምሃር፣ ዶክተር ኩን፣ ኢንጂነር ኩን፣ ነርስ ኩን፣ whatever it is፣ ተምሃር፣ እታ ፈርስት ዲግሪ ትሃልወካ እሞ ኩሉ ሽዑ እቲ ፕሮብለም ሶልቭድ ክኸውን እዩ። ያ፣ ኣበሃህላ ትኽክል እዩ። ጠቕላላ ተቃውሞ የብለይ ናብኡ፣ ብጣዕሚ ዝድግፎን ዝሕብሕበሉን እዩ። ግን እንታይ እዩ እቲ ንምሸቱ? ዋይ፣ ንስኻ ስለ ዝተምሃርካ፣ ዶክተር ስለ ዝኾንካ፣ ኢንጂነር ስለ ዝኾንካ፣ ልክ ኢንጂነር ስለ ዝኾንካ ወይ ከዓ ጠበቓ ስለ ዝኾንካ፣ እቲ ፋይናንሻል ፍሪደም ዝበሃል፣ እቲ ሃብታም እንተኢልና እቲ ቃል ቁሩብ ክብድ ይብል እንዲ፣ ከምቲ ግን ኣይለመድናዮን። ግን ፋይናንሻል ፍሪደም በቃ ናይቲ ለውጢ ዝበሃል ናይ ህይወት ብዓይኒ ገንዘብ ኣለካ ማለት ኣይኮነን። ኖ፣ ኦፍ ኮርስ ክትመሃር ትኽእል ኢኻ። ኣተሓሳስባኻ፣ ካይዳኻ፣ ኩሉ ነገር ኣታዊኻ ክዓቢ ይኽእል እዩ። ከንስኻ እዚ ብዚ ቪድዮ እዚ ንገብሮ ወይ ከዓ ንመሃሮ ሎማዓንቲ ተዘይትገብር ኮንካ፣ ኖ፣ ኣይኮንካን። ፋይናንሻል ፍሪደም ዝበሃል ፕላን ወይ ከዓ ውጥን የብልካን። ምምሃርካ ግን it's great። ኣታዊኻ ግን ብጣዕሚ ዝዓቢ ምዃኑ ኩልና ዘይንዝንግዖ ምዃኑ፣ ምሁር ሕብረተሰብ ናይ ለውጢ ምዃኑ ኩልና ንፈልጥ ኢና ማለት እዩ። ሶ እዚኣ ኢና ክንምሃር። እዛ ርእስቲ እዚኣ ምናልባት ንገሊእኩም፣ I hope ኣይትትንክፈኩም እንትኸውን። ሶ ግን እታ ትምህርቲ እንተሪኢኹማ ካብኣ ተዓዚብኩም ተመሊስኩም ደስ ይብለና ማለት እዩ፣ ዝኾነ ርእይቶ እንድሕር ኣለዎ። Alright, let's go with it. እታ ልሙድ ሸርና ኢና ክንገብር ኣብዚኣ ኣሕዋት። Alright, ኣርእስትና ስለ ዝተምሃርካ ዶክተር፣ መሃንድስ ወይ ጠበቓ ኮንካ ማለት ሃብታም ኮንካ ማለት ኣይኮንካን። ሃብታም ዝበሃል ፋይናንሻል ፍሪደም ዝውንን እዩ። ኣነ ሃብታም ዝወስዶ ኣሕዋት፣ እንታይ እቲ ፋይናንሻል ፍሪደም ኣብ ዝተፈላለየ መግለፂ ገሊፅና ኢና። እንታይ ማለት እዩ እዚ? Alright, let's say ወፃኢታተይ ናይ ገዛይ ናይ ገለ ናይ ኩሉ ነገር 4,000 ዶላር ኣለኒ ንበል። Alright, እታ መግለፂ እዚኣ እያ። 4,000 ዶላር እንድሕር ንስኻ ወፃኢታት ኣለካ ኮይኑ፣ my friend፣ 4,000 ወፃኢታት ኣለካ፣ ንስኻ እቶትካ 5,000 እንድሕር ኮይኑ፣ look this financial freedom ዝበሃል ሓደ ሰብሲ ኣነ ሓራ እየ ዝብለካ እንድሕር ኮይኑ፣ እዚኣ ኣብዚኣ ዘላ ሰንሰለት እያ። ወፃኢታትካ 4,000 እዩ፣ ኣታዊኻ 5,000 እዩ። እዚ ኣታዊኻ ርሂፅካ ተምፅኦ ብሰዓት ትኽፈሎ ገንዘብ ኣይኮነን ዝብል ዘለኹ ኣነ። ዶክተር እኮ ከይዱ 120፣ 130፣ 150፣ ኢንጂነር ገለ ክፈል ይኽእል እዩ። ኖ፣ ንሱ ይኮነን። እዚ ሰብ እዚ ብካሽ ፍሎው ዝመፅእ ገንዘብ እየ ዝዛረብ ዘለኹ ኣነ። ካሽ ፍሎው ዝመፅእ ገንዘብ እንድሕር 5,000 እትዩ፣ that means 4,000 ወፃኢታት ኣለዎ፣ 5,000 ኣታዊ ኣለዎ፣ ኤክስትራ ወይ ከዓ ዝያዳ ገንዘብ 1,000 ቅርሺ ኣለዎ። ሓርነቱ ኣወጁ እዚ ሰብ እዚ። ከምዚኣ እንድሕር ኮንካ፣ ተማሂርካ ድኻ ዋላ ካልእ ጌርካ ድኻ፣ ኣብዛ ደረጃ እንድሕር በፂሕካ፣ you are free። ዋላ በቲ ዓብይ ቃል ሃብታም ኢኻ ክንብለካ ንኽእል ኢና። ፋይናንሻል ፍሪደም ዝኣወድካ ኢና ክንብለካ ንኽእል ኢና። ምክንያቱ ነርስ ኮንካ፣ ዶክተር ኮንካ፣ whatever ኮንካ ተእትዎ፣ ብሰዓትካ ተእትዎ ትኽፈሎ፣ W-2 ብሕልፊ ኣብ W-2 ትኽፈሎ ገንዘብ እንድሕር ኮይኑ፣ ኖ፣ ኣይኮንካን my friend። ኣብቲ ፋይናንሻል ኣይኮንካን ዘለኻ። W-2 I know ሕማቕ ኣይኮነን፣ very good money፣ ፅቡቕ እቶት ዘለዎ እዩ። እታ ትሰርሓላ ዘለኻ ካምፓኒ ብሬክ እንድሕር ኮይና፣ ንኣብነት ሕጂ ምስጓግ ብዙሕ ኣሎ። By the way፣ በዚ ኣጋጣሚ ክነግረኩም፣ እቲ ቀንዲ ኣብ ፍሪና ዘሎ ሕጂ ኣብ ሰዓት እዚ ረሲሽን ናይ ኣንኤምፕሎይመንት እዩ። ኣንኤምፕሎይመንትና ወይ ሃይ ክኸውን እዩ። Be safe፣ ኣብ ዘለኹም ስራሕ ብጥንቃቐ ክትሕዝዎ ደስ ይብለኒ። ኣብዚኣ ከለኹ ክማልኣ ማለት እዩ። ካብታ ስራሕካ እንድሕር ተሰጊግካ፣ እታ ኣታዊ ተእትዋ ነበርካ፣ ዶክተር ኢኻ ንበሎ፣ ዋላ 12,000 ዶላር ክተእቱ ትኽእላ። This easy። ዚሮ ኮይና ኣላ እዚኣ። እታ ካምፓኒ ኢኻ ትሰርሓላ ነበርካ። ስለዚ ካሽ ፍሎው እንድሕር ኮይና ግን፣ any type of investment, any type፣ real estate ድዩ፣ ዋላ ስታክ ዲቪደንድ ድዩ፣ ዋላ ቢዝነስ ኣሊካ፣ ቢዝነስካ ንዓኻ ከፊሉ፣ ደሞዝካ ከፊሉ ዝመፅእ ኔት ካሽ ፍሎው ይዛረብ ዘሎ ሕዘኒ። ዋላ ቢዝነስ ኣሊካ እውን 12 ሰዓት ተሰሪሕካ ከም ደስ በለ ኣብኡ ትኽፈሎ ንሰዓት ኣይኮነን። ኖ፣ ንዓኻ ከፊላ ደሞዝካ፣ ንሰራሕተኛ ከፊላ፣ እቲ ዝመፃካ ኤንድ ኔት ፕሮፊት እየ ዝዛረብ ዘሎ። እቲ ኔት ፕሮፊት፣ ኔት ፕሮፊት ናትካ ኩሉ ደሞዛት ከፊሉ ዋላ ንዓኻ ከፊላ ዝመፅእ ካሽ ፍሎው እዩ ተባሂሉ ዝፅዋዕ ንሱ። That's fundamental analysis ንምሃሮ ኢና ኣብ ስታክ ማርኬት ኣሕዋት። ካብቶም ሰለስተ ኢንካም ስቴትመንት፣ ባላንስ ሺት፣ ካሽ ፍሎው ንብላ። ሶ ንስኻ ቢዝነስ ስለ ዝወነንካ ኣብኡ ንሰዓት 100 ቅርሺ ስለ ትኣቱ ዘለኻ ልክዕ ኣታዊ ኢኻ። ምዚ W-2 ወላ ሓንቲ ፍልል የብልካ። W-2 እዩ ኣብዚ ዘሎ ናይ ባዕልኻ W-2 ኢኻ ትሰርሕ LLC እንድሕር ክሬት ኮይኑ። ሶ እንታይ ኢና ዘለና ግን ኩሉ ንስኻ ደሞዝካ ተኸፊልካ፣ ሰራሕተኛታትካ ከፊልካ፣ ኩሉ ነገርካ ከፊልካ ዝመፅእ ኔት ፕሮፊት ናይታ ቢዝነስ እየ ዝዛረብ ዘለኹ። ዝመፅእ ፕሮፊት ናይታ ቢዝነስ እንድሕር 5,000 ኮይኑ ንወርሒ ወይ ከዓ 60,000 ኮይኑ ኣብ ዓመት፣ ነተን ወፃኢታትካ ዝበልናየን 4,000 እንድሕር ሸፊኖም ኤክስትራ 1,000 ኣለካ። ንስኻ ዓድል የስ ኣነ ፋይናንሻል ፍሪዶም ኣለኒ ሃብታም እያ ክትብል ትኽእል። ቡም እንተ ገሽካ ኣላ እዚኣ፣ እንተ ኸድካ ኣላ ወፃኢታትካ ትሽፍንያ። ወላ ሓንቲ እንተኾንካ ዋላ ዝኸፍአ እንተመትካ እውን ኣላ ካቨር ትገብራ እያ። W-2 ጥራሕ እንድሕር ኣሊኻ ግን መጀመርያ ኣብዚ ኣይተእትዋና። ንስኻ ጠጠው እንተልካስ ጠጠው ኢላ። የማዓርኪ ገሹ ለለን ቀነ ናብ ኣሸንዳ ዘእትወን ነበረ ገንዘብ ኩለን ኮፍ ኢለን ኣለዋ። ሕጂ ኣየእቱን ኣሎ በዚ ኣጋጣሚ ኣይኖ። ስለዚ እንድሕር ንስኻ ካብ ስራሕ ጠጠው ኢልካ ምሳኻ እያ ጠጠው ትብል ዘኣ። እንድሕር ካብ ስራሕ ተሰጊጋ ምሳኻ እያ ጠጠው ትብል። እንተ ሓሚምካ ምሳኻ እያ ጠጠው ትብል። ኩሉ ነገር ተኾንካ ምሳኻ እያ ጠጠው ትብል። ስለዚ ኖ፣ ንስኻ ኤዱኬትድ ኢኻ፣ ተማሂርካ ኢኻ፣ ፈላጥ ኢኻ፣ ሶሉሽን ክትፈጥር ክትክእል ኣለካ። ክሳብ መዓስ ኢኻ ናይ ፅግዕተኛ ወይ ከዓ ኣብ ትሕቲ ሰብ ጥራይ ክትከውን ዘለካ? ኖ፣ ኣይትኹን ኣይኮነን። ላይፍካ ክትሰርሕ ኣለካ እኮ። በዚ W-2 እዚ 100,000 የእቱ እኮ ኣነ ደስ በለ 120,000 የእቱ እየ ክትብለን ትኽእል ኢኻ። የስ እእቱ ስል ዳት። What do you do beside ካልእ ትገብር? ኣብዛ ቪድዮ እዚኣ ክንምልሳ ኢና። እዚ ገዲፍካ ኣብ ቢዝነስ ኣቲኻ ኸ that's okay, it's better ማለት እዩ። ዝበለፀ ዝበለፀ እየ ዝዛረብ ዘለኹ፣ ካልእ ኣይኮነን። ኖ፣ ኣነ ዶክተር እንድየ፣ ናይ ባዕለይ ክሊኒክ ክፈጥር ይኽእል እየ ኣብ ኣፍሪቃ ኣብ ዝኾነ። Yeah, good, great, thanks doctor። ኣነ ኢንጂነር እንድየ፣ ናይ ባዕለይ ስራሕ ክፈጥር ይኽእል እየ፣ ሳይት ፕላን ገለ መለ ክገብር ይኽእል እየ፣ ኦፊስ ክፍት፣ great, I like። ኣነ ሎየር እንድየ ናይ ባዕለይ። ኦኬ፣ ሞስት ሎየርስ ከዓ ናይ ባዕሎም እዮም ዝሰርሑ። እዚ ክብል ከለኹ እዛ ቪድዮ እዚኣ ግን ክትሕዝለይ ኣሕዋት፣ ነቶም ተማሂሮም ባዕሎም ናይ ባዕሎም ኦፊስ ራን ዝገብሩ ወይ ከዓ ቢዝነስ ድዮም እዚ ንብሎ ዘለና ስታይል ተጠቂሞም ኢንቨስት ዝገብሩ ድዮም ገለ ዝገብሩ ኣይትምልከትን እያ። ነቶም ተማሂሮም ተፀጊዖም ዝኸዱ W-2 እንዳወስዱ ብኣ ዝነብሩ ጥራይ ኣብ ካልእ ዘይተዋፈሩ እየ ዝዛረብ ዘለኹ። ራይት፣ ሶ ኣርእስትና ንሳ እያ መእተዊና ከምዛ ዝረኣኹማ። ኔልሰን ማንዴላ እንታይ ኢሉ መሲልኩም? Look this, I like this። ኩሉ ሻዕ ኤዱኬሽን ማለት ናይ ወዲ ሰብ ማን ፓወር ኢና ኢልና ወይ ከዓ ንዓለም ክትቅይራ እንድሕር ኮንካ ኤዱኬሽን ክትመሃር ኣለካ። ንዓለም ክትቅይር እንድሕር ኮንካ እዚ ዘይከሓድ እዩ። Education is number one ምዃኑ ማለት እዩ። ሶ ኤዱኬሽን እቲ ቀንዲ ኣዝዩ ከቢድ ወይ ከዓ ሓያል ዝኾነ መሳርሒ ናይ ላይፍ ናይ ህይወት እዩ። ግን ስለ ዝተምሃርካ ስለ ዝፈለጥካ ኩሉ ስለ ዘሎ ኣይኮነን ትሕቶ። እንታይ ደኣ ኣብዚ ሃልዩ ከመይ ገይሩ ይሰርሕ እዩ ትሕቶ። That's all። ተማሂርካ ከይድካ ንስኻ ስለ ተምሃርካ ፊዚክስ ስለ ዘጽናዕካ ከም በዓል በራኺ፣ በቃ they are so smart, man, my goodness, I remember high school ተምሃራይ ስማርት ጋይ ማለት እዩ። So smart ኮንካ ፊዚክስ፣ I was weak in physics። ስለዚ ብርቱዕ ሓያል ኮንካ ፈቲሕካ ሶልቭ ጌርካ ተማሂርካ መምህር ኮንካ ንሕብረተሰብ ምሂርካ ሓደ እዩ። ብኡ ተማሂርካ ኣፍሪኻ ሓደ እዩ። እንታይ ግን እታ ንስኻ ኸ እትጥቀመላ ዶ እያ? But education is the most powerful ምዃኑ ኩልና ንፈልጦ ኢና። So ትምህርቲ ወይ ከዓ ኤዱኬሽን እንታይ እንታይ ይህበካ ኢና እንተልና፣ ናውለጅ ይህበካ እዩ፣ ፍልጠት ይህበካ እዩ፣ ኦፖርቹኒቲ ይኸፍተልካ እዩ፣ ዕዳጋ ይኸፍተልካ እዩ። በቃ ብፍልጠት ዝመፅእ። ሕጂ ንኣብነት if you have master፣ ሓደ ሰብ ዘለዎ like whatever ኬሚስት ኮይኑ መፅዩ ብዛዕባ ስታክ ማርኬት ክትምህሮም ከተረድኦም ወይ ከዓ ክምህረካ እንከሎ ኦፖርቹኒቲ ይፈልጦ ኣሎ፣ ቀልጢፉ ኣንደርስታንድ ክገብሮ ይኽእል እዩ። ኢዚ ንዑ እዩ እዚ ባክግራውንድ እዚ። ሶ ነዚ ኣፅኒዑ ቀልጢፉ ለውጢ ህይወት ንክገብር that's it, easy, anything easy እዩ ንዑ ማለት እዩ። ዋላ ሓደ ዘይተምሃረ ሰብ መፅዩ ነዚ ንክገብሮ ከቢድ ክኸውን ይኽእል እዩ። Of course maybe ወይ ክልተ ግዜ ሰለስተ ግዜ ክመሃር ኣለዎ ነቲ ማተሪያልስ ነቲ ነገራት ማለት እዩ። ስለዚ ኤዱኬሽን ስትሮንግ ምዃኑ ኩልና ንፈልጦ ኢና ማለት እዩ። ስለዚ እቲ ኤዱኬሽን ስለ ዘለካ ዘይኮነ፣ ንስኻ ኤዱኬሽን ኩሎም ነገራት ተዋህሊሎም እንድሕር ኣታዊኻ፣ ወፃኢታትካ፣ ኢንቨስትመንትኻ ማነጅ ዘይትገብሮ እንድሕር ኮንካ፣ ነዚ ሰለስተ ነዚአና ክንዛረብ ሕጂ፣ ኣታዊኻ፣ ወፃኢታትካ፣ ኢንቨስትመንትኻ ማነጅ ዘይትጥቀመሉ እንድሕር ኮንካ you ኣብ ሮንግ ወይ ኣለኻ። ስለዚ ንስኻ ተማሂርካ ኢኻ፣ በዚ ዘለናይ ዓዲ ብሕልፊ ናይ ከባቢ 80,000 ይኸውን ወፃኢ ጌርካሉ ነቲ ትምህርቲ ኢኻ እምበር ለውጢ ኣይተርእን ዘለኻ። You are dealing ኣብቲ W2 ዝበሃል ምስኦም ጥራሕ ኢኻ ዘለኻ እንተዘይጌርካ እዚኣ ማለት እዩ። ስለዚ እዚኣ ኣርእስትና ስለ ዝኾነት እንታይ እዩ እቲ ቀንዲ እቲ መፍትሒ ማለት እዩ? ኩሎም ምሁራን ማለት ሕዝቡ ኩሎም ምሁራን ማለት ኩሎም ሃብታማት ማለት ወይ ከዓ ናይ ለውጢ ፋይናንስ ኣለዎም ማለት ኣይኮነን። ዋይ? ስለምንታይ? ቢካዝ እዚ ስለ ዘይገብሩ። ቁፅሪ 1፣ ትመሃር እሞ፣ ኣብነት ኣለኒ መወዳእታ። ትመሃር እሞ ምስ ተመሃርካ እተን ባንክታት they are happy። ኣብነት ንሕዛ ኩሉ ሻዕ እንታይ ኢና 125 ኣታዊኻ ኢና ክንሕዝ ኣብ US just normal እዩ። By the way ከምዚ ከቢድካ ይመስለኩም። እቲ ኣታዊኻ ደን ካብዚ ቀረፅ ከፊልካ ከዓ 100,000 ኔት ናባኻ ዝመፅእ ማለት እዩ። እዚ ታክሳብል ኣይተም ዝበሃል ታክሳብል ኢንካም ማለት እዩ። ኦኬ፣ ሶ እዚ ኢንጂነር ዓርከይ 125 ኣብ ዓመት ኣታዊ እዩ። ኮይኑ ግን ከባቢ 25 ንኣንክል ሳም ወይ ከዓ ቀረፅ ይኸፍል። ናብ ጅቡእ ዝመፃ ጠቕላላ ኣን ኣቨረጅ 100,000 ንበለን። እዚ ከማን ቢግ ናምበር ሂበ ዘለኹ። By the way 90,000 ከባቢ ይኸውን። By the way like ድሓን 100 ነታ ናምበር ክትጥዕመኒ እዚኣ 35 ክህባ፣ 135 ኣታዊ ክገብራ ነታ ናምበርስ ኢቭን ክትኮን ክትመቕለለይ። ሶ ላይፍ ስታይል ናቱ ኢንፍሌትድ እዩ። ላይፍ ስታይል ኢንፍሌትድ ማለት እንታይ እዩ? እዚ ከባቢ 100,000 ስለ ዘእቱ ዘሎ ናብኡ፣ ከባቢ 130 ንብሎ፣ ከባቢ 130 ስለ ዘእቱ ዘሎ መጠን ናይ እቶቱ ወፃኢታቱ ከዓ ሃይ ይገብሮ። ላይክ ናቱ ወፃኢታት ከዓ እንታይ ይገብሮ? ማዕረ ማዕረ ይኸውን። ሶ ሰብ እዚ እንታይ ኮይኑ ኣሎ? ላይፍ ስታይል ናቱ ኢንፍሌትድ ገይርዎ። ኦራይት፣ ኣታዊታቱ 135,000 ኢልናዮ። ግርም፣ ኣታዊታቱ ወሲኹ። ማዕረ ማዕሩ ከዓ ወፃኢታቱ ከዓ ሃይ ይገብሮ ኣሎ። ኣብዚ ሉዝ ይገብሩ እቶም ኤዱኬትድ። ምክንያቱ እንታይ እዮም ዝኾኑ? 135 ስለ ዘለዎም ወፃኢታቶም let's say they are running almost ናይ 70 ናይ 80,000 ይኾን መኪና ክገዝኡ ይጎዩ። ሓደ ከይዶም ዘይተኣደነ ገዛ ናይ 800 ብውሕድ ናይ 1 ሚልዮን ገዛ ክገዝኡ ይጎዩ። ክልተ፣ ገንዘቦም ስፐንድ ይገብሩ ብጣዕሚ። ምክንያቱ ሓይሊ ረኺቦም ኣታዊኦም ብዙሕ ስለ ዝኾነ ባንክታት they are happy። ኣነ ከይደ ቢዝነስ ዝውንን ሎን ክሓትት ወይ ከዓ ዕዳ ክሓትት ንባንክን ንሳቶም W2 ዘለዎም ናቶም በልፅ። ክገርመኩም ንባንኪ ኣፕሩቭድ እዩ ዝብለኩም ዘለኹ። ባንኪ they like these peoples። W2 ኮይነን 135 ዝመፃ they love it። ደስ በለን ድሕሪ 135 መፅን ካብቲ ቢዝነስ ካብቲ ቁረጥ፣ no, they are not happy, they don't like that። ምክንያቱ መዓት ቆራሪፁ እዩ ናብኡ ዝመፅእ ደስ በለ፣ he know that። So እንታይ ዝብል ዘለኹ፣ እንታይ የጥቅዖም እንተኢልና እቲ ላይፍ ስታይል ናቶም ኢንፍሌትድ ይገብርዎ፣ በቃ ሃይ ይገብርዎ። ዝበለፀ ክዳን፣ ዝበለፀ መኪና፣ ዝበለፀ ባድላ፣ ዝበለፀ ስፐንዲንግ፣ በቃ እቲ ምሕንሻሽ ዝበሃል ኩሉ ይመፅእ። That is ፈጢሮሞ እውን ኣይኮነን፣ ፈትዮም እውን ኣይኮነን። እቲ ናቶም ኢንካም ኢንፍሌትድ እዩ ዝገብሮም። That's technically this happen ስለ ዘጋጥም ስለ ዝኸውን እዩ። ካልኣይ ሕማቕ ዝኾነ ናይ ማናጅመንት ፋይናንሻል ማናጅመንት ኣለዎም። ስለ ተምሃሮ ማስተር ስለ ዝኾነ ዶክተር ስለ ዝኾነ that means ፋይናንስ ይፈልጥ? No፣ ኩሉ ነናትካ ከተፅንዕ። ደስ በለ ብዛዕባ ፋይናንስ ስለ ዝፈልጥ ብዛዕባ ኢንጂነሪንግ ይፈልጥ ማለት ነው? I have no idea, right? ኩላኻ ነናትካ ከተልዕል። I have no idea ማለት። So ካልኣይ እውን ፑር ማናጅመንት፣ ፋይናንሻል ማናጅመንት የጋጥሞም። ነቲ ገንዘቦም ማነጅ ክገብርዎ ብስነ ስርዓት ኣይክእሉን እዮም። ምክንያቱ ተማሂርካ ማለት ፋይናንሻል ሊትረሲ ኣለካ ማለት ኣይኮነን። ተማሂርካ ኢኻ፣ ኤዱኬትድ ኢኻ፣ ፊዚክስ ፍንጥሕ በዓላ እታ ዝኸበደት ሳብጀክት። ምናልባት ንገሊኡኩም ቀላል፣ ንዓይ ግን ፊዚክስ እታ ትኸብደኒ ስለ ዝኾነት እየ ዝዛረብ ዘለኹ። I don't even like physics, damn it. So I love maths, by the way. ንስኻ ዋላ ፊዚክስ እንተፈታሕካ ሶልቭድ እንተገበርካዮ that means you are not financially literacy ኣይኮንካ፣ ንስኻ ኣይተምሃርካን ብዛዕባ ፋይናንስ። ስለዚ እንታይ የጋጥመካ እዚ ኢልና፣ መጀመርያ ዘይሓሰብካ ላይፍ ስታይል ናትካ ኢንፍሌትድ ይኸውን፣ ኩሉ ዝሰራሕካ ገንዘብ ናብኡ ወፅእ ኣሎ፣ ሞር ስፐንድ ትገብር ኢና ኣለና። ካልኣይ ከዓ ፑር ማናጅመንት፣ እንድሕር ማነጅ ክትገብሮ እንተዘይክእልካ ገንዘብካ So እቶም some high educated individuals ማነጅ ገብሩ ይኽእሉ እዮም። Some of them ንዖም ኣይምልከትን ኢና። Well ትገብሩ ማነጅ ኣለኹም፣ ንፉዓት ኣለኹም። እዚ ኩሉ እዚ ቪድዮ እዚ ንኩልኹም ምልከት ማለት ኣይኮነን። ነቶም እቲኹም ሚእትን ገለን ሽሕ እቲኹም we are living in behind ዘለኹም፣ ወላ ክፈሉ፣ ወላ Roth IRA፣ no፣ 401(k)፣ no፣ Roth IRA ኣለኒ፣ 100,000 ኣለኒ፣ ብቲ 100,000 ዋላ 300,000 ኣለኩም፣ you are behind እየ ዝዛረብ ዘለኹ። ምክንያቱ according to your income 135,000 እያ ኩሉ ሻዕ ኣብ ዓይነ ዘላ። እንታይ እዩ ዘጋጥሞም እዚኣቶም? Leading excessive spending፣ ዝያዳ ስፐንድ ክገብሩ እዮም ዝኸዱ። ምክንያቱ እታ ማናጅመንት ኣይተምሃርዋን። ካልኣይ poor investment choice ዝገብሩ፣ እቲ ኢንቨስት ዝገብርዎ ፕላን ዝሓስቦ ከዓ ኣዝዩ ድኹም ዝኾነ ይኾን። So no finance። ኩሎ እዛ ሕዚ ዶክተር ስለ ዝኾንካ፣ መጥባሕቲ ናይ ብሬን ናይ ደስ በለ ኩሉ ክትጠብሖ ስለ ዝኸኣልካ፣ that means not you know finance ማለት እዩ። As long as እንተንቢብካዮ እንተተማሂርካዮ ግን ክትምህሮ ክትኮኖ ከም ትኽእል ናትካስ ናይ መዓልታት እዩ። It's very easy to do that ማለት ቀሊል እዩ። ስለዚ ካልኣይ financially manage ንክገብርዎ የሸግሮም እዩ። ኦኬ፣ ሳልሰይቲ፣ let me make sure ኣሕዋት፣ am I live or not? Yes, I am. ሳልሳይ እንታይ ኣሎ መስልኩም? Lack of investment የጋጥሞም እዩ። እዞም ሰባት እዚኣቶም higher educated እዮም። They are thinking በቃ ኩሉ ካቨር ዝገብሮ እዩ ዝመስሎም። No፣ ኣታዊ እዩ ዘለካ እምበር ይኣና financial freedom ኣይኮንካ። ስለዚ ኤርን ገብሩ እዮም፣ ኣታዊታቶም ኣለዎም። ከም ወይ ዝበልና inflated ስለ ዝኾኑ፣ ብብዙሕ ወፃኢታት ካልእ ካልእ ስለ ዝሽገሩ ብጣዕሚ ናብኡ ወፃኢታት ይገብሩ ኢና ኣላ። ስለዚ lack of investment፣ እዚኣ እታ ነጥቢ፣ እታ ቁፅሪ 4። እዚን ሰለስቲአን ዝበልና ሲ ኢንቨስት ዘይምግባሮም ይኸስሩ ሓደ ኢና ኣለና። ረኣይዎን፣ poor management ናይ ገንዘቦም ኣይገብርዎን ክልተ፣ lifestyle ናቶም inflated ይኸውን ኢልና ሰለስተ። So let me explain this. What does that mean? So simply እንታይ ዝብለና ዘሎ፣ ኤርን ዝገብሮ በቲ W-2 ገንዘብካ 135,000፣ I know ካብኡ ንላዕሊ ተእቱ ፈልጥ እየ። እዚ ሲ ናትካ build wealth ወይ ከዓ ሃብቲ ኣይገብረልካን እዩ without, look this, without investing. No፣ ኣነ 135 ኢንቨስት ከይገብር ክህብትም እየ እንድሕር ዘሎ ሴቭ ገብር እየ እንተልካ ንክመፅእ እየ ካልኩሌሽን ኣለኒ መወዳእታ። You will see the big difference, my friend. Without investing, no way. You are not freedom. Financial freedom የለኻን። ኣይትረስዑ፣ ኣታ መእተዊና 4,000 ወፃኢኻ 5,000 ካብ ካሽ ፍሎው ኣታዊኻ ኢና ኣለና። እታ መእተዊና ዝገበርና እዚኣ እስቲ 5,000 ዘላ ኣታዊ ናትካሲ ደሞዝካ ከፊላ ዳ፣ ካልእ ከፊላ ዳ፣ ኢንቨስት ገይራ ዳ፣ ካብ ሪል ስቴት ዳ፣ ካብ ካሽ ዲቪደንድ ዳ፣ ካብ ስታክ ማርኬት፣ ካብ ዝኾነ ወርሓዊ ትመፀካ ጉልበትካ ዘየእትኻላ ገንዘብ እያ። ስለዚ ነተን 4,000 ምስ ከፈልካ እታ 1,000 ኤክስትራ ኣለሃካ፣ ንስኻ ሃብታም ናይ ሃብታማት ኢኻ። ዶክተር ኮንካ እዚኣ ኣቲኻ ዋላ 12,000 ኣቲኻ ግን ጠጠው እንተኢላታ ገንዘብ ጠጠው እያ። So እሳ እዩ ዝገልፀልና ዘሎ። ኢንቨስት ኣይትገብር ኮንካ፣ ኢንቨስት ማለት ቢዝነስ ክትጅምር ትኽእል ኢኻ፣ ስታክ ኢንቨስት ክትገብር ትኽእል ኢኻ፣ ናይ ባዕልኻ ማለት ሪል ስቴት ክትከይድ ትኽእል ኢኻ፣ ክሪፕቶ በል ኩሉ ዘሎ ዝዓይነቱ ክትገብር ትኽእል ኢኻ ማለት። ስለዚ simply ኤርን ዝገበርካዮ ገንዘብ not enough ሃብቲ ክውንነልካ ወይ ከዓ ከምፃልካ ኣይክእልን without investing። ብቀ ቻለንጅ ኣለዎ ነዚ ግሮው ክገብር እቲ ገንዘብ over time ማለት እዩ። So what is that? We have this ኣብነት example. Look this. እዚኣ 135 ክሰርሐ እየ። Alright. ኢንጂነር ንበሎ ወይ ዝኾነ ንበሎ፣ ኣብዚ ስም ንሃቦ። ያ፣ ብርሃነ ክንብሎ ኢና። ኣብዚ ኣታዊ እዩ 135,000 ሒዝዋ። እዚ ግሮስ እዩ ዝብሎ፣ እቲ W-2 ዘእትዎ እዩ። ያ፣ ካብዚ 135,000 ከባቢ 25,000 ቀረፅ ይኽፈለሉ። ከባቢ 35,000 ደሓን ክኸፍለሉ እዩ ናይ ግድን ንበሎ። እቲ ኔት ናቱ ናብ ገዝኡ ዝመፃ 100,000 ጥራሕ እዩ። So ሕዝዋ ንሓንቲ ናይ ሓሙሽተ ናይ ሓንቲ ናይ ቅርሺ ስፐንድ ክትገብር፣ ንስኻ ሲ ስፐንድ ክትገብራ ነዛ ቅርሺ ሲ ክንደይ ክትእክብ ኣለካ እዩ ዝብለካ ዘሎ ኣብዚ። ቅርሽን 35 ሳንቲም ክትእክብ ኣለካ። እዚኣ ኢና ንመሃር ዘለና እዚኣ። ኣነ ቅርሺ ስፐንድ ክገብር እንድሕር ኮይነ ሲ ቅርሽን 35 ሳንቲም ክእክብ ኣለኒ። This is how እዚኣ ንኸይድ ዘለና ማለት እዩ። ኦራይት፣ ኣብ ጅቡኡ ተሪፈን ዘለዋ እተን 100,000 ናብ ወርሒ ዝመፃ፣ ካብዚአን 20 ፐርሰንት ሴቭ እንድሕር ገይሩ፣ ካልኩሌተር ኣለሃ ንራእይዎ። እተን 20 ፐርሰንት ክንደይ እየን? ሴቭ ክንብላ ኢና። 20,000 እየን። ን30 ዓመት ሴቭ ይግበረን። ሲምፕል ኢና ተርም ንኸይድ ዘለና እዚኣ። 30፣ 30 years ታይምስ 30 years ንገብረና። እዚ ሰብ እዚ ኣብ መወዳእታ ክንደይ ኣለዎ? 600,000 ኣለዎ። ምክንያቱ ኢንቨስት ኣይገብርን ዘሎ፣ ወላ ሓንቲ ይገብርን ዘሎ። The only ለውጢ ሰሪሑ W-2 ረኺቡ ኣትዩ 80,000 ካብዚ እንታይ ገይርዎ? ኣብ ጥቕሚ ውዒልዎ እዩ። ምክንያቱ ላይፍ ስታይል ኢንፍሌትድ ኣለ። ሓዳሽ መኪና፣ ሓድሽ ገዛ፣ ክዳውንቲ ገሉ በቃ ኩሉ ሳጥፊዎ እዩ። 80,000 ኣብ ዓመት። ካብዚ 80,000 ግን እቲ 20,000 ሴቭ ገይርዎ ኣሎ። ንፉዕ ኮይኑ እዩ ከማን ክሳብ ክንዱ ሴቭ ትገብሩ። እስኪ ንገሩኒ፣ ሴቭ ትገብሩ ዶ ክንዱ? 135፣ 125 ተእትዉ ሰባት ሲ፣ can you save 20,000 a year? ፕሊዝ ኮመንት ግበሩለይ። ሶ ሰብ እዚ 20,000 ምስ ኣእተወ ን30 ዓመት እንድሕር ኮይኑ 600,000 የእቱ። What about ኢንቨስት ተዝገብራ እዚኣ? እታ 20,000 ን30 ዓመት? Question mark። እዚኣ እታ መልስና ክንመታ። Alright, let's go with that። ኩልኩም ትፈልጥዎ እታ ኢንቨስት ካልኩሌተር ኢና ክንጥቀም ማለት እዩ። ኩሉ ሻዕ ንጥቀመሉ ኢንቨስቲንግ ካልኩሌተር ንሕዋት፣ ሲምፕል እዚ ኢና ንጥቀም። እንታይ ኢና ኸ ኣብነት ንኸይድካ፣ ዋይ ኢኻ ኩሉ ሻዕ S&P ትወስድ፣ S&P ጥራይ ትጥቀም ትብሉኒ ኢኹም ብዙሓት። So yeah, S&P ኢንደክስ እየ ዝጥቀም ኣነ። ናታ ሪተርን ናይ 50 ዓመት ኣነ ኣቨሬጅ ይወስድ ማለት እዩ። Look this። 11.47 ይወስድ። ምክንያቱ S&P ልዕሊ 506 ካምፓኒታት ናይ USA ኣጠቓሊላ ስለ ትኸይድ። እዚኣ ዳውን እንድሕር ኮይና ቁጠባና ዳውን ኮይኑ ኣሎ። So ናይቶም ሓሙሽተ ኣቨሬጅ ኢና ንኸይድ ዘለና ሕና። So ን50 ዓመት ዘይተኣደነ ክሳብ 11 ነጥቢ ገለ ምሳሌ። So እተን 20,000 ጀሚረን ኣለዋ ኢና ኢልናዮ፣ 30 ዓመት ኢና ኢልናዮ። ከምታ ዝበልነኩም ራእይዎ። ሰብ እዚ ከዓ 11.47 ኣእትይወን ኣሎ። እታ ማንዝሊ እታ 20,000 ክመቕላ እየ ንወርሒ ኣሕዋት። ማንዝሊ፣ I like ማንዝሊ divided to 12 months 1,667። So ሰብ እዚ እቲ ኢንቨስት ዝገብር ዳክተር ኢና ንብል ዘለና። ኦኬ፣ ኣብ ወርሒ 1,667 የእቱ ኣሎ። ምክንያቱ እታ 1,667 እታ 20,000 ሴቭ ዝገብራ ኢና ኣለና። Look this number, 5.8 million. Back to our lectures. You seen it, right? Make sure I have it. እዚ ሰብ እዚ ሴቭ ጥራይ እንድሕር ገይርዋ ን30 ዓመት 600,000 እዩ ዝሕዝ ዘሎ። You seen that calculator ማለት እዩ። ኢንቨስት ተገይርዋ ኣብ ሲምፕል ኢንደክስ፣ ተን 506 ማለት እዩ። ተን 20,000 ን30 ዓመት ላይክ 5.8 ሚልዮን። ወላ 10 ዓመት ሰሪሑ፣ ወላ ገለ ዓመት ሰሪሑ እንተቋረጾ፣ ወላ እንተሓመመ፣ ዋላ ካልእ እንተኾነ፣ ኣብዚ ዳርጋ እኹል ዝገንዘብ ገይሩ ኣሎ። 5.8። So my friend, ኢንቨስት ዘይምግባርካ you are losing 5 M, $5 million. That's all I can say. Thank you so much. እዚ ክብል ከለኹ ግን እቶም ካብዚ ንላዕሊ ትገብሩ ንፉዓት ዘለኹም፣ ያ ደካትር ኮንኩም ኢኹም ካልእ ከይድኩም ነብስኹም ክኢልኩም ናይ ካልእ ሕብረተሰብ ተኣልዩ ሰራሕተኛታት ትፈጥሩ ካልእ ካልእ ትገብሩ ግን I love it. I'm proud on you ማለት እዩ። እቶም ኤዱኬትድ ዝኾንኩም። እቶም ካልእ ዘለኹም ግን this is how you lose almost 5 million, my friend. What do you think? Early bird, what do you think? Tell me about it. Yeah. Make money only investing, not by saving. Like it. That's all. Passive, passive, passive income. I like it. Thank you. Like the words. My goodness. Yes, passive income. ጉዳይ ስታክ ማርኬት። Don't worry about stock market. By the way, stock market, it's Monday ኣሕዋት። ሰኒ ስለ ዝኾነ ናይ ፌደራልስ ናይ ዓርቢ ዝሃበና ጸብጻብ ጀሮም ፓወል፣ ሶሪ፣ ሬት ክቆርጽ ምዃኑ ስለ ዝወደአ፣ so ብዙሕ ሴል ነይሩ ሎማዓንቲ። ሞስትሊ እቲ ቴክ ካምፓኒታት ዳርጋ ብዙሕ ሸይጦም ናበይ እዮም ከይዶም? ናብተን ሬት ሰንሲቲቭ ዝኾነ ናብአን ከይዶም ኣለዉ። Just nature ናይ ማንደይ። ካልእ እቲ ናይ ዓበይቲ ድረብል ጉድስ እውን ትፅቢትና ፅቡቅ መፂኡ ኣሎ። 9.9 ሽያጥ ወይ ከዓ ግሮው ገይሩ ኣሎ ኣብ ጁላይ። That's good. ዝሓለፈ ወርሒ ኔጌቲቭ ነይሩ። So ስታቲ ቁሩብ ናይ ስታክ ማርኬት ሃሲና ዘሎ፣ ፕላስ ናይ you know ናይ ብቀዳማይ ዝነበረ ናይ ህዝቦላስ and then እስራኤል እውን kind of ቀለል ፅልዋ ፈጢሩሉ ማለት እዩ። So all back, don't worry about it, it'll come up. So ኩሉ ሻዕ ስታክ ማርኬት look long term ማለት እዩ። So this week's ረቡዕ ናይ ኤንቪዲያ ኤርኒን ኣለና። That's the most important. ሓሙስ ናይ GDP ሪቪዥን ኣለና፣ ሪቫይዝ ክኸውን እዩ ማለት እዩ። 2.8 ረኺብና ነርና፣ እታ ናምበር ክንረኽባ ኣለና። At least ክትውሕድ የብላን። 2.8፣ 2.6፣ 2.7 is fine. ካብኡ ንታሕቲ ክኸውን የብሉን GDP ና ማለት እዩ። ዓርቢ PCE ኣለና፣ very important. So this ሰሙን not a lot, but we have some. So that's why our stock market ሎማዓንቲ ሬድ ዝኾነ። ግን ደን ክልተ ነገር ኢና ኣጋጢመና። መጀመርያ ናይ ሰንበት ዝነበረ፣ ሰንበት ቀዳም ምሸት ብኣና ዝነበረ ናይ ህዝበላ and እስራኤል፣ እንደገና ዓርቢ ከዓ ናይ you know ፌደራል ጀሮም ፓወል ዝገበሮ መስከረምቲ ክቆርፅ ምዃኑ ምስ ፈለጠ እንታይ ገይሮም እቶም ኢንቨስተርስ? ካብኡ ወፂኦም ቴን ካምፓኒ ማለት እዩ ናብተን ኢንተረስት ወይ ከዓ ወለድ ሰንሲቲቭ ሙቭ ገይሮም ዘለዉ። It's good. All right, I don't want to add it. So thanks so much. That's all. That's all we can do. Thank you. Passive income, passive income. That's all we need. All right, guys, thank you.